ሰላም ወሰናይ ንዓኹም ይኹን ክቡራት ተኸታተልቲ ናይዛ ቻነል። ኣቐዲምና ንምክትታልኩም ብኽብሪ እናዓደምና፣ ሼር፣ ላይክ፣ ሳብስክራይብ ብምግባር እውን ክትደጋግፉና እናተላበና ናብ ናይ ሎሚ ዜናታት ስፖርት ክንሰግር ኢና። ሰዓቡና። ቀይሕ ባሕሪ ሰኪዐታ ፈላሚ ሸቶ ኣብ ዘዝረቐሉ ናይ መጀመርያ ስዕረት ሰኒዳ ኣልታሕሪር ንዓወት በቒዓ። ሻብዓይ ሰሙን ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ብሰንበት ክልተ ግጥማት ኣሰላሲሉ። ክልቲኡ ጸወታታት ብኣግኡ ዓቢ ኣተኩሮ ዝተዋህቦ ብምንባሩ ከም ትጽቢቱ ሓያል ተወዳዳርነት ክንጸባረቖ ግምት ነይሩ። ከም ዝተገብረሉ ትጽቢት ድማ ንተዓዛቢ ዘበራብር መንፈስ ሒዙ ቀሪቡ። እቲ ናይ ሰንበት ጸወታታት ብግጥም ኣልታሕሪር ኣንጻር ኩባንያ ሰገን እዩ ኣሃዲሉ። ኩባንያ ሰገን ቅድሚ ሳልስቲ ኣብ ልዕሊ ኩባንያ ሰምበል ዓወት ብምሕፋሳ ሞራላ በሪኹ እያ ናብ ሜዳ ኣትያ። ጸወታ ጽቡቕ ምንቅስቓስ ነይርዎ። 5 ደቓይቕ ኣብ ዝተላዕለሉ ድማ ኣልታሕሪር ናብ ልዳት ኩባንያ ሰገን ክትጽጋዕ ተራእየት። ተኸላኸልቲ ሰገን ብዝገበርዎ ጌጋ ድማ ኣልታሕሪር ፍጹም ቅላዕ መቕጻዕቲ ረኺባ። ሮሚል ዓብዱ ሓላፍነት ተቐቢሉ ድማ ሸቶ ኣቑጺርላ። ኣልታሕሪር 1-0 እናመርሐት ተጻወትቲ ሰገን ደጊሞም ጌጋ ብምፍጻሞም ኣብ መበል 45 ደቂቕ ቅላዕ መቕጻዕቲ ረኸቡ። ሮቤል ዓብዱ ደጊሙ ሸቶ ብምምዝጋብ ድማ ጋንትኡ ኣልታሕሪር 2-0 መሪሓ ንዕረፍቲ ክትወጽእ መሪሕ ተራ ተጻዊቱ። ድሕሪ ዕረፍቲ ጸወታ ዝያዳ በርቲዑ እዩ ቀሪቡ። ብክልቲአን ወገናት ሓያል ፈተነታት ክካየድ ተራእየ። ኩባንያ ሰገን ካብ ኣጥቃዓያ ኣድም ፈረጅ ብሓላው ልዳት ኣልታሕሪር ገብረዝጊ ቦኽረ ዝመኸነት ናይ ሸቶ ፈተነ ከተካይድ እንከላ፣ ጸኒሓ ኣብ መበል 56 ደቂቕ ተኸላኻላይ ኣፈወርቂ ዛይድ ካብ 30 ሜተር ዝቐልዓ ዘይትምሕር ኩዕሶ ዓንዲ ልዳት ተጸጊዓ ሸቶ ካብ ምዃን ተዓንቂጻ። ብወገን ኣልታሕሪር ሮሜል ዓብዱ ሒዝዋ ኣብ ዝወጸ ውድእቲ ኩዕሶ ሓላው ልዳት ሰገን ኤርምያስ ዓንደ ሚካኤል ወጺኡ ክኾልፋ እንከሎ፣ ኣቤል ዓንደ ብርሃን ድማ ኣብ ሕቑፊ ሓላው ልዳት ሰገን ዝኣተዋ ፈተነታት ኣካየደት። ኣልታሕሪር ከም ውጽኢት ተደጋጋሚ ፈተነታታ ኣብ መበል 75 ደቂቕ ያዕቆብ ፍስሃጽዮን ዓንዲ ልዳት ሃሪማ ንዝተመልሰት ኩዕሶ ብርእሱ ናብ ሸቶ ቀይርዋ። ውጽኢት ድማ ናብ 3-0 ወሰኸ። ብመንጽር ናይዚ ተጻወትቲ ኩባንያ ሰገን ተስፋ ከይቆረጹ ኣብ ዝፍትንሉ ዝነበሩ ህሞት ኣብ መበል 81 ደቂቕ መሓመድ ዓብደልቃድር ብስሙ ሸቶ ኣብ ዘጽሓፈሉ ክለቡ መምለሲት ገዛ እትኾና ሸቶ ክትረክብ ብምኽኣል ውጽኢት 3-1 ክዛዘም ኣኽኢሉ። በዚ መሰረት ኩባንያ ሰገን ካብ ሸውዓተ ግጥማት ብ13 ነጥቢ ኣብ ካልኣይ ደረጃ ክትህሉ እንከላ፣ ኣልታሕሪር ድማ ብተመሳሳሊ ጸወታ ብ9 ነጥቢ ኣብ ሓምሻይ ደረጃ ትርከብ። ቀጺለን ሰዓት 4 ዝገጠማ ዓበይቲ መወዳድርቲ ክለባት ቀይሕ ባሕርን ኣስመራ ቢራን ነይረን። ንሽዱሽተ ጸወታታት ብዘይተሰዓርነትን እንኮ ሸቶ እውን ከይተመዝገባ ክትግስግስ ዝጸንሐት ቀይሕ ባሕሪ ናይ ሰንበት ጸወታ ግን ኣይቀደዋን። በታ መወዳድርታ ዝኾነት ዓባይ ክለብ ኣስመራ ቢራ ስዕረት ክትቀምስ ተራእያ። ኣስመራ ቢራ ብ10 ነጥቢ ካብ ቀይሕ ባሕሪ ተፈልያ ጸኒሓ ናብ ጸወታ ኣትያ። ጸወታ ምስ ፈለመ ኣብ ሻብዓይ ደቂቕ ኣከፋፋሊ ቀይሕ ባሕሪ ዓብለሎም ተኽለዝጊ ዝፈተና ውድእቲ ኩዕሶ ልዕሊ ወርወር ክትወጽእ ተራእያ። ኣስመራ ቢራ እውን ኩዕሶ ሒዞም ናብ ልዳት ቀይሕ ባሕሪ ኣብ ዝተጸግዕሉ ኣብ መበል 28 ደቂቕ ናሆም ሃብቶም ካብ ወዲ ጋንትኡ መድሃኔ ስዩም ተቐቢሉ ዝፈተና ወርወር ክትወጽእ ተራእያ። ዕረፍቲ ድማ ብዘይ ሸቶ ኣኺሉ። ድሕሪ ዕረፍቲ ኣብ ዝቐጸለ ካልኣይ 45 ደቓይቕ ተወዳዳርነት ክልቲአን ጋንታታት ዛይዱ። ከም ውጽኢት ናይዚ ኣስመራ ቢራ ናብ ቀይሕ ባሕሪ ኣብ ዝተጸግዓትሉ ብየማናይ መኣዝን ናሆም ሃብቶም ኣብ መበል 60 ደቂቕ ዝፈተና ኩዕሶ ሓላው ልዳት ቀይሕ ባሕሪ እሰይ ተስፋዝጊ ተመጣጢሩ ከድሕና ኣይከኣለን ናብ ሸቶ ተቐይራ። ኣስመራ ቢራ ድማ 1-0 ብዝኾነ ውጽኢት መሪሕነት ክትሕዝ ተራእያ። ኣስመራ ቢራ እናተኸላኸለት ካብ ፈተነ ዓዲ ወዓለትን። ቀይሕ ባሕሪ እውን ብርክት ዝበላ ውዱኣት ኳዕሳሱ ስሒታ እያ። እንተኾነ ግን ዝተቐየረ ውጽኢት ኣይነበረን። ጸወታ ብዓወት ኣስመራ ቢራ ኣብ ልዕሊ ቀይሕ ባሕሪ 1-0 መዓልቦ ረኺቡ። ቀይሕ ባሕሪ 16 ነጥቢ ሒዛ ገና ኣብ መሪሕነት ክትህሉ እንከላ፣ ኣስመራ ቢራ ድማ ነጥባ ናብ ትሽዓተ ክብ ኣቢላ ኣላ። ብዛዕባ እዚ ናይ ሰንበት ግጥም ኣመልኪቱ ኣሰልጣኒ ቀይሕ ባሕሪ ኤርምያስ ተወልደ ቲሉ እዚ ዝስዕብ ይብል። ናይ ሎማዓንቲ ጸወታ ምናልባት ክገልጾ እንተ ኮይነ፣ ዳርጋ ቅድሚ ጸወታ ምጅማርና ዝበለጸ ጸወታ ምዃኑ ንርዳእካ እዩ። ክልቲአን ዓበይቲ ጋንታ ቀለልቲ ኣይኮናን። እቶም ክልቲአን ጋንታ ዘለዉ ኤለመንት ከኣ ብጣዕሚ ብሉጻትን ቅልጡፋትን ንኣሽቱ ዝበዝሑ ጋንታታት ዝኾኑስ ብኣግኡስ ዝረኣየካ እዩ። ጽቡቕ ጸወታ ከም ዘሎ ጽቡቕ ከኣ ርኢና። ኣብ ጸወታ ክስዕር ኢልካ ትመጽእ። ምናልባት ናይ ጸወታ ሎማዓንቲ ከምዚ በሊጾም ስዒሮምና ኢለ ኣይሓስብን ኣነ። ምናልባት በሊጽና ኢና፣ ብዙሕ ንጎል ዝኾኑ ኳዕሱ ረኺብና፣ ብዙሕ ስሒትና ኢና። ኣጋጣሚ ኮይኑ ንኹረ ዝተሓሰበት ኩዕሶ እያ ኣትያና። ኣነ እንድዒ፣ ምናልባት ስዕረት ቅቡል እየ፣ ቅቡል እየ፣ ግን በሊጾም ኢለ ኣይኣምንን እየ። ናይ ቅድሚ ሕጂ ዝነበረ ሓለዋ ደስ እንታይ ኣጋጢሙ ዘይወረደ? ማህረምቲ ኣጋጢምዎ እዩ። ዝሓለፈ ጸወታ ተሃሪሙናስ ዳርጋ ካልኣይ ጸወታ በዚ ቆልዓ ኢና ጸዊትና። ካብ መረብ ሰቲ ዘምጻናዮ ቆልዓ እዩ። ንእሽተይ እዩ፣ ተስፋ ዘለዎ ቆልዓ እዩ። ምናልባት እዚ ቆልዓ እውን ቀሊል ቆልዓ ኣይኮነን። ብጣዕሚ ንፉዕ ቆልዓ እዩ። ብዙሕ ኳዕሱ ኣድሒኑ እዩ ኣውጺኡ። ኣጋጣሚ ኮይና ግን ኮረስ ዝተሓሰበት ኩዕሶ ከምዚ የጋጥም። ነዚ ኮነ ነቶም ዓበይቲ፣ እቶም ዝበለጹ ናይ ሃገርና ጎልኪፐር ወይ ሓለውቲ ልዳት ዘለዉ ንዕኦም ከምዚ ዓይነት ጎል የጋግዮም እዩ። ክሮስ ሓሲባ ነበረት፣ ፓውላ ሃሪማ ስለ ትመፅእ፣ እዚ ምናልባት ከጋጥም ስለ ዝኽእል ናይቲ ቆልዓ ድኽመት ኢለ ኣይሓስብን እየ። ግን ንፉዕ ቆልዓ እዩ። እወ፣ ዓቢ ስራሕ ጽበየና ኣሎ። ንዓና እዚ ናይ ሎማዓንቲ ስዕረት እውን መባራትዒ እዩ። ንምንታይ? ኩሉ ግዜ ተዓዊትካ ክትመጽእ ከለኻ፣ ዳርጋ ነቲ ጸወታ መሊኸ ኢልካ ወይ ከዓ ነተን ጋንታታት ኣንኢስካ ክትመጽእ ከምዚ ዓይነት የጋጥመካ ምዃኑ ኣሚንካ፣ ግን ካብዚ ዝነበርናዮ ካብኡ ንላዕሊ ተዳሊና ክንመጽእ እዩ ዝሕግዘና። እዚ ናይ ሎማዓንቲ ስዕረት ኣነ ኣየጉህየንን እዩ። እንታይ እዩ? መበርትዒ ንዓናን ነቲ ተጻዋታይ መበርትዒ እዩ። ኣሰልጣኒ ኣስመራ ቢራ ሚካኤል ሃብተ ፓቸ ብወገኑ፣ እወ፣ እዚ ናይ ሎም መዓልቲ ኣብ መንጎናን ኣብ መንጎ ቀይሕ ባሕርን ዝነበረ ግጥም፣ ዋላ እዛ ቀድም ኣቢልና ክልቴና ጋንታታት ሒዝናዮ ዝጸናሕና ነጥቢ፣ ናይ ነዊሕ ጋግ እዩ ጸኒሕና። ግን ኣብቲ ናይ ጋንታ ዓቕሚ ክትሪኦ ከለኻ ግን፣ ተመጣጣኒ ዓቕሚ ከም ዘለና እዚ ናይ ሎም መዓልቲ ዝገበርናዮ ጸወታ ኣመስኪርና ኣለና ማለት እዩ። ስለዚ ቀይሕ ባሕሪ ነቲ ውድድር ብኣዝዩ ግፍሕ ዝበለ ነጥቢ እያ ክትመርሖ ቀንያ። ሎም መዓልቲ እውን ንዓና ስዒራትና ነይርና እንተትኸውንሲ እቲ ውድድር ከማን ቁሩብ መቐረት ምሰኣነ ነይሩ። ሕጂ ግን እዚ ሎም መዓልቲ ንሕና ኣብ ልዕሊ ቀይሕ ባሕሪ ብሓያል ጻዕርን ከቢድ ጸወታን ቅልጣፈ ዝተሓወሶ ህልኻዊ መንፈስ ዘለዎ ደገፍቲ ደበራበረ ናይ ብሓቂ ርሱን ነቲ ናይ ቀደም ውድድር ደዘኻኽር ሕርቃን ሓጎስ ዝተራእየ ውድድር ናይ ብሓቂ እቲ ቀይሕ ባሕሪ ኣዝያ ንኸይትስኩም ኣብቲ 16 ነጥቢ ጠጠው ኣቢልናዮ ኣለና ማለት እዩ። ኮይኑ ግን፣ ኣስመራ ቢራ ንቀይሕ ባሕሪ ምስዓር ዳርጋ ናይ ነዊሕ እዋን ልምዲ እውን ኣለዋ እታ ጋንታ። ካብኣ በሊጻ ደይኮነትሲ፣ ካብ ቀደም ኣትሒዛ ኣስመራ ቢራ ኣብ ልዕሊ እታ ናይ ቀደም ኤልፓ ትኹን ዋላ ሕጂ ቀይሕ ባሕሪ ዘላ ቁሩብ ዝና ኣለዋ ማለት እዩ። ብልምዲ ድዩ ክትብሎ ትኽእል፣ ኣስመራ ቢራ እታ ናይ ቀደም ኤልፓ ትበሃልን ዋላ እዛ ኤልፓ ተኪኣ ሕጂ ቀይሕ ባሕሪ ትበሃል ዘላን ዝረኣይ ውድድርሲ ኣዝዩ ሓደ ኣብቲ ናይ ኣጻወታ ኩዕሶ ብሉጽነት ናይ ኩዕሶ ምርኣይ ኣሎ። ብልምዲ ግን ናይ ነዊሕ ግዜ ነዛ ጋንታ እዚኣ ናይ ምስዓር ልምዲ እውን ኩሉ ተዓዛባይ ትፈልጦ ማለት እዩ። ስለዚ፣ ንሕና ሎም መዓልቲ ጠጠው ከነብላ ከም ንኽእል እውን ኣብ ዝበዝሕ ተዓዘብቲ ትጽቢት ነይሩ እዩ። እቲ ትጽቢት ከዓ ክውን ኮይኑ፣ ስለዚ እቲ ውድድር ናይ ዞባ ማእኸል ሕጂ ዳርጋ ናብ መቐረት ኣለዎ ማለት እዩ። ሕጂ ንሕና ኣጋጣሚ ናይ ነጥቢ ትሒትና ጸኒሕና ኢና። ኣብዚ ውድድር እዚ ካብ ዝከድናዮ ግን ጋንታና ዳንጋ ከም ዘለዋ፣ ጋንታና ኣዝያ ኣብ ጽቡቕ ኩነታት ከም ዘለዎ፣ ኣብ ዝሓለፈ ዝገበርናዮ ሽዱሽተ ግጥማት፣ ኣብ ናይ ጎል ናይ ምእታው ጸገማት ስለ ዝነበረና፣ ብዙሕ ነጥብታት ከነምጽእ ኣይከኣልናን። ሽዱሽተ ነጥቢ እያ ጸኒሓትና። ቀይሕ ባሕሪ እውን 16 ናይ 10 ነጥቢ ጋግ እዩ ጸኒሕና። ግን እዚ ውድድር ጸወታ እዚ ክትሪኦ ከለኻ ኣብ መንጎ ናይዘን ክልተ ግን ናይ 10 ነጥቢ ጋግ ዘለወን ኮይኑ ኣይስምዓካን እዩ። ብሓደ ብክልተ ነጥቢ ዝበላለጻ ኮይኑ ይሰምዓካ። ስለዚ ነቲ ኣዝዩ ገፊሕ ዝነበረ ጋግ ሕጂ ንሕና ናብ ሸውዓተ ነጥቢ ኣጽቢብናዮ ኣለና። ስለዚ እዚ ኸኣ ካልኣይ ዙር ብምሉኡ ውድድር ስለ ዘለና፣ ኣብዘን ተሪፈናና እውን ሰለስተ ስለ ዘለናስ ነዊሕ ኣይክኸውን እዩ። እቲ ውድድር ግን ሕጂ ኣዝዩ ጸቢቡስ ዋላ በዓል ደንደን ይኹና በዓል ኣልታሕሪር እውን እንዳሰዓራ መጻ ስለ ዘለዋሲ እቲ ቻምፒዮና ጽቡቕ ክኸውን እዩ ዝብል ተስፋ ኣለና። ሕጂ ኩሉ ሻዕ ሓንቲ ጋንታ ናይ ስዕረት እንድሕር ደኣ ኣጋጢሙካ ስነ ኣእምሮኣዊ ናይቶም ተጻወትቲ እውን እንዳጎደለ ይኸይድ። ምስ ዓቕሞም ከለዉ ርእሶም ይትንከፉ እሞ ሕጂ ሎሚ ኸ ክንሰዓር ዲና፣ ሎሚ ክንሰዓር ዲና ዝብል ጸቕጥታት ስለ ዘለዎም እዩ እምበር እቶም ተጻወትትና ናይ ብሓቂ ሎም መዓልቲ ዘርኣይዎ ተወፋይነት ክንቅይር ስለ ዘለና ግዜ ክነሕልፍ ኢና እምበር ዝቕየር ተጻዋታይ ከማን ኣይነበረናን። ብጣዕሚ ኣዝዩ ርሱንን ከቢድን ጸወታ እዩ ነይሩ። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሓሙስ ካብ ፍርቂ መዓልቲ ኣትሒዙ ሰምበል ምስ ገዛ ባንዳ፣ ፓራዲዞ ምስ ኣዱሊስ ከምኡውን ደንደን ኣንጻር ዕዳጋ ሓሙስ ብዘካየድኦ ግጥማት ቀጺሉ ክውዕል ምዃኑ ተፈሊጡ ኣሎ። ናይ 2021-22 ዓመተ ውድድራት ኩዕሶ ሰኪዐት ሰለስተ ዲቪዥናት ሻምፒዮን ዞባ ማእከል ብቐዳም ኣብ ሜዳ ቦቾፊላ መጋረጅኡ ቀንጢጡ። በዚ መሰረት ካብ ሳልሳይ ዲቪዥን ደቂ ተባዕትዮ ኤኤስኤም ቱን ዊነርስ 52 ብ46፣ ከምኡውን ኣብ ካልኣይ ዲቪዥን ደቂ ኣንስትዮ ጋንታ ንስሪን ሳሊና 22 ብ18 ብዝኾነ ውጽኢት ተዓዊተን ኣለን። ኣብ መወዳእታ ንሜዳ ዝወረዳ ናይ ቀዳማይ ዲቪዥን ጋንታታት ደቂ ተባዕትዮ ሳዋን ዓንበርበብን ነይረን። ብኣሰልጣኒ ኣቤል ኣፈወርቂ ኣቤጋ እትእለ ጋንታ ሳዋ ድማ ነታ ብኣሰልጣኒ ተመስገን ተስፋይ እትምራሕ ጋንታ ዓንበርበብ 61 ብ33 ብዝኾነ ገፊሕ ውጽኢት ተዓዊታትላ ኣላ። ተወሰኽቲ ዜናታት። ዳይሬክተር ስፖርት ክለብ PSG ዝኾነ ሊዮናርዶ ኮኸብ ኣጥቃዓይታ ጋንታ ኪልያን ምባፐ ኣብታ ክለብ ሓድሽ ውዕል ናይ ምፍራም ተኽእልኡ ልዑል ምዃኑ ብምግላጹ ሪያል ማድሪድ ዓቕላ ከተጽብብ ጀሚራ ከም ዘላ ይግለጽ ኣሎ። ሊዮናርዶ ምስ ማዕከናት ዜና ፈረንሳ ኣብ ዝገበሮ ዕላል፣ ዋላ እኳ እቲ ወዲ 22 ዓመት ብሉጽ ፈረንሳዊ መንእሰይ ደሊብዎ ብዘሎ ልዑል ታክቲካዊ ብቕዓት ሪያል ማድሪድ እትርከበን ብዙሓት ክለባት ከስድዕኦ ይጽዕራ ምህላወን እንተዘይሓብአ፣ PSG ግን እቲ ኣጥቃዓይ ምስኣ ንነዊሕ ዓመታት ክጓዓዝ ዘኽእሎ ሓድሽ ውዕል ክፍርም ከም ዝኽእል ከም እትኣምን እዩ ገሊጹ። ምባፐ ውዕሉ ከሐድስ ዘኽእሎ ምቹእ ዕድል ኣለዎ ክብል ድማ ወሲኹ ሓቢሩ። እንተኾነ ምባፐ ቅድሚ ገለ መዓልታት ኣብ ዝሃቦ ሓበሬታ፣ ካብ PSG ዝወጸሉ ኩነታት እንተተፈጢሩ ናይ መወዳእታ መዕረፊቱ ሪያል ማድሪድ ከም እትኸውን ተዛሪቡ ነይሩ። ጀርመናዊት ክለብ ቦርሲያ ዶርትመንድ ነቲ ኣቓልቦ ዓበይቲ ክለባት ኤውሮጳ ማሪኹ ዘሎ ኣጥቃዓይ ሃላንድ ከም ዘይትለቆ ኣፍሊጣ። እታ ጋንታ ዝሓለፈ ረቡዕ ኣብ ልዕሊ ክለብ ግሩዘር ፈርስ 3-0 ድሕሪ ምዕዋታ፣ ሃላንድ ንደገፍቲ ጋንትኡ ብኢዱ እናወዛወዘ ደሓን ኩኑ ዘመልክት ናይ ምፍናው ምልክት ኣርእይዎም ነይሩ። እዚ ድማ ንደገፍታ ጋንታ ክሳዕ ሕጂ ድቃስ ለይቲ ከሊእዎም ከም ዘሎ ይሕበር። እዚ ይኹን እምበር፣ ዳይሬክተር ስፖርት ናይታ ክለብ ሚካኤል ዞርክ፣ እቲ ኣብ ንኡስ ዕድሚኡ ዝርከብ ኖርዌዣዊ ኣጥቃዓይ ምስታ ጋንታ ክጸንሕ ምዃኑ ነቶም ደገፍቲ ኣረጋጊጽሎም ኣሎ። ንሱ ኣብቲ ናብ ደገፍታ ጋንታ ዘሕለፎ መልእኽቲ፣ "ንምንታይ ኢኻ ኣእዳውካ ናብ ደገፍቲ እናወዛወዝካ ናይ ደሓን ኩኑ መልእኽቲ ጌርካ?" ኢለ ተወኪሰ እየ። ኣነ ክፋነዎም ኢለ ኣይኮንኩን፣ ስለ ዝተሓጎስኩ እየ ከምኡ ገይረ። ነዛ ጋንታ ክገድፋ መደብ የብለይን ክብል መሊሱለይ ስለ ዘሎ ቅሰኑ ክብል ብምባል ልቦም ኣረሳሪሱ። ንሱ ወሲኹ፣ ንሃላንድ ዘጣይቓሉ ክለባት ክሳዕ ሕጂ 25 በጺሐን ከም ዘለዋ፣ እንተኾነ ሃላንድ ኣብ ዝመጽእ ጥሪ ይኹን ክረምቲ ካብታ ጋንታ ንኸይወጽእ ሓድሽ ውዕል ዝፍርመሉ ኩነታት ንምምችቻእ ዶርትመንድ ኣበርቲዓ ትሰርሕ ከም ዘላ ኣብሪሁ። ባርሴሎና ኣብ ልዕሊ እቲ ኣብ ኣርሰናል ናይ ሓለቓ ጋንታ መዝነቱ ተቐንጢጡን ምስቶም 11 ቀዳሞት ተጻወትቲ ናይ ምስላፍ ዕድሉ ኣብ ምልክት ሕቶ ኣትዩን ዝርከብ ኣጥቃዓያ ኣቡመያንግ ተገዳስነት ኣርእያ ከም ዘላ ይሕበር ኣሎ። ዋላ እኳ ኣቡመያንግ ካብ ኣርሰናል ድሕሪ ምውጽኡ ናብ ሪያል ማድሪድ ከቕንዕ ከም ዝደሊ ኣተንቢሁ ተሎ፣ ባርሳ ግን ካብ መንገዲ ጨውያ ናብ ኑ ካምፕ ከተእትዎ ከም እትደሊ እዩ ዝግለጽ ዘሎ። ብሰንኪ እቲ ዘይእሩም ጠባዩ ንሕጋጋት ኣርሰናል ብምጥሓሱን ግዳይ ሕስረትን ውርደትን ኮይኑ ዝርከብ ኣቡመያንግ፣ ዝምድንኡ ምስ ኩሎም ኣባላት ጋነርስ ናብ ዝተሓተ ደረጃ ብምንቁልቋሉ፣ ኣብ ዝመጽእ ዘሎ ጥሪ ካብታ ጋንታ ናይ ምውጻእ ተኽእልኡ እናሰፍሐ ይመጽእ ከም ዘሎ እዩ ዝንገረሉ። ኣቡመያንግ ምስ ሓንቲ ማዕከን ዜና ስጳኛ ኣብ ዝገበሮ ቃለ መሕትት፣ ኣባሓጎይ ቅድሚ ምማቱ ሓንቲ መዓልቲ ምስ ሪያል ማድሪድ ክጻወት ምዃነይ መብጽዓ ኣትየሉ ስለ ዝነበርኩ፣ ሕጂ ነዚ መብጽዓ እዩ ምትግባር ዘሎ ኣመተይ ክብል ገሊጹ ነይሩ። ኣብዚ ሕጂ እዋን ብደረጃ ዓለም ካብ ተኸላኸልቲ እቲ ዝኸበረ ተጻዋታይ ምዃኑ ዝንገረሉ ተኸላኻላይ ጁቬንቱስ ማቲያስ ዲሊት ነታ ብኣረጊት ጎርዞ እትፍለጥ ዓባይ ኢጣልያዊት ክለብ ክገድፋ ተዳልዩ ከም ዘሎ ወኪሉ ራዮላ ገሊጹ። ወኪሉ ነዚ ዝብል ዘሎ ቸልሲ ነቲ ወዲ 22 ዓመት ተጻዋታይ ንኸተጣይቐሉ ኣብ ዝሓለፈ ሰሙን ማዕጾ ጁቬንቱስ ከም ዝኳሕኩሐት ኣብ ዝግለጸሉ ዘሎ እዋን እዩ። ኣብ 2018 ንሽልማት ጎልደን ቦይ ዝበቕዐ እዚ ተኸላኻላይ ኣብ 2019 ብ75 ሚልዮን ዩሮ ናብ ጁቬ ተሰጋጊሩ። ኣብ ጁቬ ድማ ጽዋእ ሴሪኣ ኢጣልያን ኮፓ ኢጣልያን ክስፍስፍ ክኢሉ። እንተኾነ እታ ጋንታ ኣብዚ ናይ ሎም ዓመት ስፖርት ግጥማት ብቕዓታ ባይታ ዘቢጡ ካብታ መራሒት ናይቲ ሊግ ዘላ ኢንተር ሚላን ብ12 ነጥቢ ዘልሓጥ ኢላ ብምህላዋ፣ እዚ ብሉጽ ተጻዋታይ ምስኣ ክሳለ ምርጫ ከም ዘይብሉን ኣብ ዝመጽእ ጥሪ ካብታ ጋንታ ክወጽእ መዲቡ ከም ዘሎን እዩ ራዮላ ሓቢሩ ዘሎ። እዚ ኸኣ ነታ ኣብ ራዳር ኣትያቶ ዘላ ቸልሲ ዓቢ ናይ ብስራት ዜና ምዃኑ ምስቲ ጉዳይ ቅርበት ዘለዎም ወገናት የመልክቱ። ቸልሲ ዝመጽእ ዓመት ኣንቶኒዮ ሮዲገር ዝርከቦም ኣርባዕተ ካብ ተኸላኸልታ ኩንትራቶም ዘእከሉ ብምዃኖም፣ ነዚ ተጻዋታይ ብዝኾነ ይኹን ምኽንያት ንኸይትኸስሮ ቆሪጻ ተላዒላ ከም ዘላ እዩ ዝንገረላ። እንተኾነ ማቲያስ ምስ ጁቬንቱስ ገና ናይ 2 ዓመትን ፈረቓን ውዕል ተሪፍዎ ብምህላዉ፣ ጁቬ ዝመጽእ ጥሪ ከተፈርሞ ተኾይና ዘይተኣደነ ገንዘብ ክትከፍለሉ ክትግደድ ምዃና ክኢላታት ናይቲ ዓውዲ ይሕብሩ። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ብዝተረፈ ሰላም ወሰናይ።